سلام كبرات تخاتلتي بحدش فيديو مزيكم هلهو أبز حالفة فيديو كلتا أبليكيشن إنجليش كوان كوحتلم بلون تخلو أريكم نيرا شات جي بيتن إلسا سبيك إنجليشن بفلاي تخاليتي إلسا سبيك إنجليش قدب زلوا مسموخانا زوحات سوات كالي بنتاخد تكملات تخلو سرحالنا لكمني سلازي خان لومي كالي بنتاخد تكملات تخلو بزي والحان تخفليت إنجليش كتلم دولا تخلو أبليكيشن إذا لكم متسئلو نايتا أبليكيشن سم دولينجو يبهال كم تسرح بحسام رأيا كم تلموت نا بلاي ستور نخيد وناي مجمريا سرحنا نا بلاي ستور ميتاويا زتريوا زلكم نعاون هرما كاو موصال ابتاني سيرش باتن اتينا ابزا تريوا زلكم دولينجو ننصحف مالتي كندا تريوا زلكم انا قديمه صحيفه سلسنحكم بمصيات لالا دولينجو سلازي ابام صارنكو زيات مسلتا ابلكيشن سلازي انستال كبا كل كسبتو دي غيزه توسلا انستال مسبلنا اوبن زبلك مصناي ابتا اوبن تبلنا هرم مالتي كاو موصال ابزا جيت ستارت زلا اوان هرم سلازي ويلكم بلنا له مالتي سلازي قدمو ግን ዳይብለና ኣሎ just 7 quick questions before we start your first quiz ቅድሚ ናብ ትምህርቲ ምታውና ሸውዓተ ነገራት ክሓተኩም ይብለና ኣሎ ስለዚ ንኸይድ ስለዚ ክንመሃሮ ደልና ዘለና ቋንቋ እንታይ ምዃኑ ይሓተና ኣሎ ንኣብነት ተኸትመሃሮ ደሊኹም ዘለኹም ዝተፈላለዩ ቋንቋ ክኾን ይኽእል ንኣብነት ሓደሽቲ ናብ ስፔን ናብ ፍራንስ ናብ ጀርመን ክኾን ይኽእል ናብ ኢታሊ ዝኣተኹም እንተኾይንኩም ናብ ጃፓን ናብ ቻይንስ ዝተፈላለዩ ቋንቋ ክትመሃሩ ከም ትኽእሉ እዩ ስለዚ ብዙ ዓይነት ቋንቋ ኣለኹ ትመሃርዎ ትኽእሉ ከም ድሌትኩም ማለት እዩ ስለዚ ንሕጂ ግን እንግሊሽ ኢና ክንመሃር ደሊና ዘለና ስለዚ ኣብዛ ትሪእዋ ዘለኹም ኢንተርሚዲየት እንግሊሽ ትብል ዘላ ኣብኣ እየ ዝሃርም ሶ ሃው ዲድ ዩ ሂር ኣባውት ዶሊንጎ ብዛዕባ ዶሊንጎ ብምንታይ ሰሚዕካ ብለኒ ኣሎ ኣነ ቅድሚ ሕጂ ብብዙሕ ነገር ብቲክቶክ ሰሚዐ ፈልጥ እየ ከምኡውን ብዩቲብ እውን ሰሚዐ ፈልጥ እየ ማለት እዩ ንስኹም ከምኡ ንመጀመርያ ግዜ ትሰምዑዋ እንተሃሊኹም ብዩቲብ ኢኹም ክትብልዋ ማለት እዩ እዚኣ እታ ቀንዲ ሕቶ ሃው ማች እንግሊሽ ዱ ዩ ኖ ማዕረ ክንደይ ተኣክል እንግሊሽ ትፈልጥ ይብለና ኣሎ ስለዚ ጀመርቲ እንተኮይንና ኣብ ኒውቲ እንግሊሽ ንብላ ቁሩብ ፍልጠታሊና እዛ ካልእቲ እንዳሓሽና ንኸይድ ተኾይንና ሳልሰይቲ ካብኡ ራብዒቲ ከዓ ዝኾነ ኣርስቲ ልዒልና ክንዛረብ ንኽእል ተኾይንና ራብዒቲ ንመርፅ ሓሙሽተ ክንመርፅ ተኾይንና ዳርጋ ፍሉንትሊ ክንዛረብ ንኽእል ኢና ክንረዳዳእ ንኽእል ኢና ዝደለናዮ ክንብል ንኽእል ኢና ንሕጂ ግን ከም ጀማሪ ኮይኑ ከዓ ስለ ዝደለኹ ኣብዛ ቀዳሚት ይኸርም ንምንታይ ዕላማ እንግሊሽ ትመሃር ኣለኻ ትብለኒ ላ ኣነ ዝመሃረሉ ዘለኹ ምክንያት ፕሪፔር ፎር ትራቨል ክኸውን ይኽእል እዩ ካልእ ምክንያት ከዓ ብትምህርቲ ክኸውን ይኽእል እዩ ስለዚ ዝደለኹሞ ምክንያት ካብዞ ትመርፁ ትኽእሉ ኢኹም ኣብ መዓልቲ ክንደይ ዝኣክል ክትመሃሩ ትኽእሉ ንኣብነት 3 ደቂቕ ኣብ መዓልቲ 10 ደቂቕ ኣብ መዓልቲ 15 ደቂቕ ኣብ መዓልቲ 30 ደቂቕ ኣብ መዓልቲ ስለዚ ግዜ እንተዘይሃልዩኩም 3 ደቂቕ ክትመሃሩ ትኽእሉ ኢኹም እቲ ሬጉላር ወይ ከዓ ተቁኑዕ ዝበሃል ግን 10 ደቂቕ ኣብ መዓልቲ ብጣዕሚ ወይ ከዓ ናይ ምልማድ ድሌትኩም ዓብ እንተኮይኑ ኣብዛ ሲሪየስ ትብል ክታርምዋ ትኽእሉ ኢኹም ኢንተንስ ከዓ ኣብዚ ሕጂ ግዜ በቃ እንግሊሽ ምምሃር እቲ ቀንዲ ዕላማኩም እንተኮይኑ ኣብዛ 30 ሚኒትስ ፐር ዴይ ትብል ዘላ ኣብኣ ንሃርም ስለዚ ንሕጂ ግን ከም ሬጉላር ወይ ከዓኒ ከም ሓደ መዓልቲ ቀስ ኢሉ ክመሃር ዝደሊ ሰብ ኣብዛ ሬጉላር ትብል ዘላ 10 ደቂቕ ንመዓልቲ ኣብኣ ክሃርም እዩ ስለዚ ኣብ ሓደ ሰሙን 50 ቃላት ክትመሃር ኢኻ ትብለኒ ላ I will remind you to practice so it becomes a habit ማስ ከም ትመሃር ከዘክረከ ብኸምኡ ልምዲ ንክኾነካ መታን ትብለና ስለዚ ኖቲፊኬሽን ወይ ከዓ እቲ ትምህርቲ ክመፀና ወይ ከዓ ከም ኖቲፊኬሽን ብላዕሊ ንክመፀና ትሕብረኒላ ማለት እዩ ስለዚ ኣብዛ ኣለው ይብላ ማለት እዩ ያ ሆም ስክሪን ተደሊኹም ወይ ከዓ ኣብቲ ናይ ሞባይልኩም ናይ ቅድሚት ክትመፀልኩም ተደሊኹም ኣብዚኣ ትሪእዋ ዘለኹም ኣድ ትብልዋ ማለት እዩ ኣብዘን 3 ወርሒ እንታይ ክትዕወቱ ከም ትኽእሉ ከዓ ኣብዚ ዘርዚራትልኩም ኣላ ኮንቨርስ ዊዝ ኮንፊደንስ ብቐሊሉ ንክትዛረቡ ቢልድ ኣፕ ዩር ቮካብላሪ ናይ ቃላት ሓይልኹም ንምምዕባል ዲቨሎፕ ኤ ለርኒንግ ሃቢት ናይ ምምሃር ልምዲ ንክተጥርዩ ማለት እዩ ስለዚ ንሕጂ ናይ 2 ደቂቕ ዝኸውን ለሰን ኣዳልያትና ኣላ ንዓብ ሓንሳብ ኮይና ንረኣያ ካልእ ግዜ ግን ባዕልኩም ኩሉ ነገር ትሪእዎ ማለት እዩ ሶሎ ሚንስ ኣሎን ትብለና ኣላ ኣብዚ ሕጂ ሶሎ ሚንስ ኣሎን ሶሎ ማለት ንበይንኻ ማለት እዩ በይንኻ ምዃን ስለዚ ብዚ እንታይ ትብለና ኣላ ዋት ዳዝ ሶሎ ሚን ሶሎ እንታይ ማለት እዩ ትብለና ከም ዝበልናዮ ሶሎ ማለት በይንኻ እንተኮይኑ ኣብዚ ሕጂ ክንፅሕፍ ከለና ሶሎ ማለት ንበይንኻ ክትከውን ከለኻ ማለት እዩ ብባዕልኻ ጥራይ ስለዚ እታ መልሲ ቢ ትኸውን ማለት እዩ እንተምፂናያ ከም ትሪእዎ ዘለኹም ራይት ክትብለናያ ማለት እዩ ብምቕፃል I usually travel solo because I don't like to travel with dash ትብለና ኣላ ኣብዚ ሕጂ ትሪእዋ ዘለኹም ከዓ መብዛሕትኡ ግዜ ንበይነ ይዛወር ምክንያቱ ምስ ሰባት ክዛወር ስለዘይፈቱ ይብለና ኣሎ ስለዚ ሰባት ትብል ካብዚአን ትመርፁ ፒፕል ማለት ሰባት ማለት እዩ ፒሎ ማለት መተርኣስ ማለት እዩ ቴብል ማለት ጠረጴዛ ማለት ጅንስ ከዓ ስረ ማለት እዩ ስለዚ ካብዚአን መልሲ ክትኮን ትኽእል እዛ ኣብዚኣ ትሪእዋ ዘለኹም ፒፕል ትብል እያ ማለት እዩ ስለዚ ንዓይ ሃርማ ከምኡ እንዳበልኩም ኩሉ ክትሪእዎ ትኽእሉ ኢኹም ንሕጂ ካይሰልችወኩም መታን ባዕልኩም ተፈተንኩም ኣይሓይሽ ኣብ መወዳእታ ምስ መፅሓፍኩም ከሪእኩም እየ ኩሉ ነገር እዚ ትሪእዎ ዘለኹም ዴይ ስትራይክ ዝበሃል ማዕረ ክንደይ ትመሃሩ ዘለኹም መለክዒኹም እዩ ማለት እዩ
ስለዚ ንክንደይ ዝኣክል ኢኹም ክትመሃሩ ደሊኹም ዘለኹም ወይ ከዓ እቲ ናትኩም ኣመሃህራ ዕረፍቲ ትወስድሉ ሰሙን ሙሉእ ዲኹም ክትመሃሩ ንክልተ ሰሙን ድዩ ከምኡ ንወርሒ ድዩ ን50 መዓልቲ ድዩ ማለት እዩ ብዘይ ዕረፍቲ ክትመሃሩ እንትኽእሉ ከመይ ይብለኩም ኣላ ስለዚ ንኣብነት ኣነ ድሕሪ 7 መዓልቲ ከዕርፍ ተደልየ ኣብዛ 7 days ዘላ ኣብ ኣይሃርም ማለት እዩ ስለዚ ኣብዚ ትሪእዎ ዘለኹም ፕሮፋይል ክትፈጥሩ ትኽእሉ ኢኹም ፕሮፋይል ተዘይፈጠርኩም ችግር የብሉን ኣብዛ ሌተር ትብል ዘላ እውን ክትሃርሙ ትኽእሉ ኢኹም ስለዚ እዚ ትሪእዎ ዘለኹም ክትመሃርዎ ወይ ከዓ ትመሃርዎ ለሰናት እዩ ብዙሕ ለሰን እዩ ማለት እዩ ስለዚ ካብዚኣ ጀሚርኩም day 1 ትብል ዘላ ዲስከስ ትራቨሊንግ ሶሎ ወይ ከዓ ለሰን 1 ማለት እዩ እዚኣ ሴክሽን 1 ዩኒት 1 ትብል ዘላ ማለት እዩ እዚኣ ሕጂ ከምታ ዝሓለፈት ወላ ሓንቲ ክፍሊት የብላን ብነፃ ክትጥቀሙ ትኽእሉ ኢኹም ደስ ትብል ኣፕሊኬሽን እያ ስለዚ ከምዚኣ ጌርኩም ክትጥቀሙ ትኽእሉ ኢኹም ይቐንደለ